سلام كما يتوع لكبرى سمعتنا بهرميني ميديا نلو مسونو يعسران شدشتان تحساز تدالو حد سرت زيناتاتنا فلما كندنا تبساطو فاينانساو مخرز دولي سبات بغطري الناسخو منصوم تقليتو نقش ودن كارل مبال عسرتو شدشتا بمخنيات بعال لدت مالغتي أم حلاليفو ሐደስቲ ሕግታት ስደተኛታት ንኢንዱስትሪ ቪዲዮ ጌም ሽወደን ብአሉታ ከይጸሉ ስጋታት ከም ዘሎ ተገሊጹ ቀንዲ ነጥብታት ዜና ክሳዕ መጻኒሕኩም ክብራት ሰማዕትና ናይዚኦምን ካልኦትን ዜናታት ዝርዝራት ድሕሪ ዝሓጻር መሰጋገሪት ተጸበይና ምሳና ጽንሑ ኣብ ገለ ምምሕዳራት ከተማ ዝርከቡ ኣመኸርቲ ባጀትን ዕዳን በቶም ፋይናንሳዊ ጉዳያቶም ከካውን እተሸገሩ ዓማዊል ብዙሕ ጠለብ ይቐርበሎም ምህላው ተገሊጹ እዞም ዓማዊል ዕድኦም ተኸሚሩ ኣብ ዝኸፈአ ሽግር ከይወድቁ ብምባል እዮም ነዚ ጠለባት ዝገብሩ ዘለዉ ኣብ ኩለን ምምሕዳራት ከተማ ሽወደን ኣብ ምኽርቲ ዕዳ ምህላዎም ዝፍለጥ ኮይኑ ፋይናንሳዊ ጉዳዮም ምድቕቓስ ንዝኣብዮም ካብ ምምኻራት ሒዝካ ክሳብ ንኤጀንሲ ዕዳ ክሮፎግደን ናይ ዕዳ ምትዕራይ ክገብር ኣቤት ምባል ዝኸይድ ጭቡጥ ሓገዛት ከም ዝህቡ ሬድዮ ሽወደን ጸብጺባ ኣላ ኣብ ምጅማር ዝቕጽል ዓመት ኣዝዩ ዝለዓለ ጠለብ ክህሉ እዩ ዝብል ትፅቢት ኣሎ ንክትብል ኣብ ሁዲንግ ዶብ ስቶኮልም ኣማኻሪት ባጀትን ዕዳን ኣናሁዘል ነዚ ኣመልኪታ ገሊጻ ኣሎ ንጉስ ሽወደን ካርል መበል 16 ብምኽንያት በዓል ልደት ብቴሌቭዥንን ሬድዮን ኤስቪቲ መልእኽቲ መሓላለፉ ንጉስ ሽወደን ኣብ በዓል ልደት ንህዝቢ መልእኽቲ ከመሓላልፍ ካብ 1938 ኣትሒዙ ዝፀንሐ ኣታ ምዃኑ ዝፍለጥ እዩ ኣብዚ መደረ ዝበዝሐ ቦታ ተዋህቦ ዛዕባ ዩክሬን ከምኡውን ዝመፅእ ዓመት ዝኽበር ወርቃዊ የብሉ እዩ ነይሩ ካብ ቤተ ንጉስ ሽወደን ናብ ዩክሬን ብኣየር ናይ 1,000 ኪሎ ሜትር ርሕቀት ጥራይ ዘሎ ክንሱ ሰብ ዩክሬን ንበዓል ልደት ኣብ ፀልማት ቀዝሕን ፀበባን ኮይኖም የብዕልዋ ምህላዎም ዘሕዝን ኩነታት ምዃኑ ንጉስ ካርል ኣብ መደርኡ ብሰፊሑ ኣልዒልዎ ኣሎ ዋጋ ፕረዚደንትነት ሽወደን ናይቲ ኣብ ዝመፅእ ዓመት ዝካየድ ቆንስል ሚኒስተራት ኣውሮጳዊ ሕብረት ብጠቕላላ 1.25 ቢልዮን ኮሮና ከም ዝኸውን ተገሊጹ በዚ ድማ ሚኒስተራት ሽወደን ንኣባል ሃገራት ብምውካል ንኣውሮጳዊ ሕብረት ኣብ ውሽጢ ሽወደንን ብራስለስን ንሽዱሽተ ኣዋርሕ ክመርሕዎ እዮም ኣባል ሰልፊ ሞደራትና ከምኡውን ሚኒስትር ኣውሮጳዊ ሕብረት ጀሲካ ሮዝወል እዚ ናይ ቢልዮን ኮሮና ዋጋ ጉብዩ ክትብል ገሊጻ ኣላ እዚ ገንዘብ ንዝካየዱ ኣኼባታት ከምኡውን ንምሕያል ሰራሕተኛታት ዝመዝነት ከም ዝውዕል እውን ጠቒሳ ኣላ ሽወደን ንኣውሮጳዊ ሕብረት እትህቦ ባጀት ካብቲ ፊንላንድ ኣብ 2019 ዝሃበቶ ዝውሕድ ምዃኑ ኣቐድማ ቢሉ ዝወፀ ጽሑፍ እኳ ገሊጹ እንተነበረ ትሓቂ ግና ሽወደን እትህቦ ባጀት ካብ ናይ ፊንላንድ ከም ዝዓቢ ሬድዮ ሽወደን ጸብጺባ ኣላ ኢንዱስትሪ ቪድዮ ጌም ሽወደን ብናሃር ይዓቢ እኳ እንተሎ ኣብዚ ዓመት ተኣታተወ ሕግታት ስደተኛታት ዕንቅፋት ከይኮኖ ስጋኣታት ከም ዘሎ ተገሊጹ ዓሚ እተኣታተወ ሕግታት ስደተኛታት ኩባንያታት ዘድልዮም ዓቕሚ ሰብ ከም ቃሕቶም ከይቆፅሩ ዝገብር ብምዃኑ ንዕቤት እዚ ኢንዱስትሪ ከይጎቶ ሸቕላታት ከም ዘሎ ሬድዮ ሽወደን ጸብጺባል ኣብዛ ሓለፈ ሰነ ኤጀንሲ ስደተኛታት ንሰራሕተኛታት ናይ 6 ዋርሒ ፍቓድ ስራሕ ብኣመክሮ ይህብ ምንባሩ ዝፍለጥ እዩ ትኾነ ግና ሓደ ካብ ሰራሕተኛታት እዚ ነዚ ሕጊ ብምቃወም ነቲ ስራሕ ከም ዝገደፎ ኣብ ቪድዮ ጌም ዝለዓለ መሸጣ ዘመዝግብ ካብ ዘሎ ኩባንያ ማይንክራፍት ዝኾነ ስቱድዮ ሞያንድ ገሊጹ ኣሎ እዚ ነቶም ካብ ርሑቕ ከባቢ መፂኦም ናብራ ክምስርቱ ዝሓስቡ ሰባት ኣሸጋሪ ኩነታት ዝፈጥር እዩ ዋላ እኳ ንሕና ክንረጋግኦም ዝከኣለና ንገብር እንትኾና እዚ ግና እኹላ ኣይኮነን ክትብል ኣብ ክፍሊ ፈጠራ ጌም ዳይሬክተር ሰብዊ ዓቕሚ ማያ ሳሙኤልሰን ገሊጻ ኣሎ ምስ ሃርሜኒ ሚድያኹም ዘለኹም ክብራት ሰማዕትና ኣብ መወዳእታ ኣብ 2021 ኣብ ፊንላንድ 952 ሰባት ብሕማም ኮሮና ሞማቶም ስታትስቲክስ ምውታን እቲ ሃገር ኣመልኪቱ 200 ካብዞም መወቲ ብዘይካ ኮቪድ 19 ካልእ ሕዱ ሕማም ዝነበሮም ምዃኖም እቲ ጸብጸብ ኣመልኪቱ ኣሎ ኣስታት 400 ካብዞም ሕማማት ሕማም ልቢ 45 ዝኾኑ ከዓ ካንሰር ወይ ናይ ምዝካር ሽግር ዝነበሮም ምዃኑ ኣብቲ ስታትስቲክስ ነባር ክኢላ ኣይሪፓይ እውን ገሊጹ ኣሎ
ዝበዝሑ ካብ ዞም ሞወቲ ኣብ ክሊ ዕድመ 85 ክሳብ 89 ዝርከቡ ሽማግለታት እዮም ዝበለ ፓይወን። እዚ ይኹን እምበር ምስታ ቅድሚያ ዝነበረት ዓመት እንክወዳደር ዕድመ ሞወቲ ዝነኣሰ እዩ ክብል ኣመልኪቱ ኣሎ። ብዘይካዚ 6 ሰባት ኣካላቶም ንክታበት ኮቪድ-19 ስለዘይተቐባበሉ ከም ዝመቱ ብተወሳኺ ተሓቢሩ ኣሎ። እንተኾነ ግና ስምእቲ ኣፍራይ ክትባት ኣይተጠቕሰን። እምባር ክቡራት ሰማዕትና ንሎሚ ሰኒ 26 ታሕሳስ ዝበልናዮም ሓፀርቲ ዜናታት ሃገራት ኖርዲክ በዚ ፈፂምና ኣለና። ምሳና ብምፅናሕኩም እናመስገና በዚ ንሰናበተኩም። ሰላም። ሃርሞኒ ሜድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጐሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ኸም ዘለና በዝጋጣሚ እዙ ንዅሉኹም ተኸታተልቲ ሃርሞኒ ሜድያ ንሕብር። ንዅሉኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብትደሊሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።